راديو إيرنا راديو إيرنا كاب كتما باريس محلالة في إرتوارن غازت إنياتا زدالو نتا راديو سلام زخبركم تخاتلتي مدبات راديو إيرنا بفلايد ما مدباب قزينا مسخم تسألنا حد لون أغراب إنشاء قبر هندسي نلوم يعد مالني عدمي إنجينير ناصر نوريو كاب شودن كاب كتما ستوكولم لوم كاب تغيزو له لمين كايدو علال بزعبان لزب زبل أمر انتايو أقدس النوتو بفلايد ما أبزل لنا يقزيه سلمتايا قد سنة بخميك يخكانا هنزل له أبزبل زعباتات ناتو فلتت ناتو حبري تخكف لنا ايو نسو اب شودن اب زباوت عنا شودن اب سندان اب بداتان حلافي ايو اب غزي كورونا دما بزح صعو زخونه قلمديات غبنيرو اب شودن مزلوني اتروان ميدياتات ندير بايتو قرب تنكف قبل لايو بزعبا زلومي حسيبنا يزلنا دماني زرزر فلطاتو زرزر تمكرو انزصنعان كنغرنيو مجمرتا انجينير ناصر نورو فقادنيا هون كسلت مصخ امسكنكا يغنى لي كبر حاو شيشاي أنا وين نزعد مزي زجبر كلي كمسكنكا دسيبلني شمي كنتي زبكايو ناصر النوري بحال أبشودن تغماتاي أبستوكولمي لعلي سلاسان مشتان عمد أبشودن غير له اتي دحر بايتا ناتي يعني أب أسمرات توليدي أب أخليا توليدي عبي دحري قاب نشتعد مي مستدراي أب سدت أمريحنا مالتيو كنتي كله إيرتراوي بستفرالي من قديتات كا أب مجرشتا معلى بناتنا أب شودن كوينو مالتيو أب مفارق سمانياتات أب شودن هتي مالتيو دحري أب شودن متاوي وين اتي زنبري هرفان ناي تمرتي مقتصال سلازنبري تمرتناتي كتسيلة مالتيو قال عامتات أبناء إسراح عالمي توافير رقمي ناي تمرتي مقتصال أما جارشتاقين تي مدب ناي تمرتي تمليسي أب غوتنبرغ يونيفرسيتي أو بماستر ديجري تمريغا مالتيو أب أبلايد ماثماتكس انجينيرين وديه دحريو أب فارماسيتيكال إندستري أب أستراسينيكا نعصر تغلط عامد زأكل أبناء ريسيرش اند ديفلوبمنت سريحة دحريو أب سي حجز اللهو مالتيو ناي هزباوت عناوي بابليك هيلث ايجنسي ناي شودن كم حلافي ناي تي كفال ويتي ديبارتمنت ناي داتا سندان كوينها يسرع لهم مالتي زحلف عصرت عامت مالتي دبا أزيم سنة كان سلا بركتها حجد ما فقد نياهن كسل زم زاخا لزب نقول كلنا انتهي مالتيو سلم انتهي لزب زدلي مع سيخ لزب زدلي بتعمي تصبق ارستيو تصبق حساب جزياوي مس زدلنا كنتات وين حنا كم إيرتراويان أقداسي قدايو كم أتو كوننا من الوقت اتي فللي أبونغو للزبن كتعن كالي بروباغانداريو كالي استمع ساسلي تاشمتات اللهم عليتي حجي قرب نعو بدساسو أقداسي مثلن مهنياتو اتي حال جزي قلقلي كتريو خلها انت ام زغور زلو كاتعود يم زلو يلازو ديم دلو ويس كاو وصاي زخونه يوتي بفلاي ابز لاي سوشال ميديا اب زي امو حبرتنا زكايد زلو تري خلها استدبالق ነገር ትርኢ ማለት እዩ በጋል ልዝብ ክንብል ከለና እቲ መጀመሪያ ናይ ልዝብ እንታይ እዩ ዕላማ ልዝብ ኣብ ልዝብ ክትኣቱ ከለካ እቲ ዕላማ ናይ ምርድዳ ተዳዳዲካ እስቲ ዝተፈላለዩ ኣረኣያታት ዝተፈላለዩ ሓሳብ ዘሎ ንዕኡ እንዳፅበብካ ኣብ ሓባራዊ ዝኾነ ርእይቶ ወይ ሓባር ባይታ ምፍጣር ናይ ሓባር ባይታ ፈጢርካ ከኣኒ ኣብ ሓደ ንቅድሚት ክትስጉመሉ ትኽእል ወይ ትኽተምፅኦ ትደልደለካ ለውጢ ንዕኡ ንምብፃሕ ዝሕግዘካ ባይታ ንምፍጣር እትገብሮ እዩ ማለት እዩ ልዝብ ስለዚ
تبوتسيت ناتو أب حباراوي الرأي ومونغونيا زخنا الرأي ولا استفلا لي الرأي تحليكا جين مونغونيا الرأي كتفترو له تي تتقوملو أجاباب إيو مالتي بأنصارو كتع خلنا جين كتع استفلا ليو أكلات نتيناتهم حسب نخعوتو حباراو حسب نخطري زي كونه انتهى تي أنا زلنا حسب نتي خلا أي شنخ سعيرة تناتي حساب نخعوت سلازي أبكمو نتي أنا زغربو مرتعوتات نعو زيادة ندا برحكو زيادة دقفات ندا قبركو نتي نايت خلا أي شنخ زغربو مرتعوتات دبا نعو زفرس وينعو زداخم رئيتوتات ندا قربكو نعو ناي سعراين تسعراين عينت ملكع زحازي كتع سلازي كتع مبزحت جزي أب معول حاجات كنريو خلنا كما بعش ودن إتي سفرالي السلفتات أبنون حدو زقربو حسابات نتهز من المعقاب زقربو أرجومنت سناتو زقربو مرتوحتات ناتو نتي أنصارو تبا كمي غيرو دخمتات نايتي سو زقربو زلو بتعشمو بمقبار حسابون خعود زتقومو لي مالتي بروباغندا دماني حقن زي حقن حواويسكا تسلمه وساسيخكا ني حدا علامة كتوقع تدل علامة تتقوملو مبزحت زي أبوليتيكاوي داشمو زرئي مالتي سلازي زي سلستي يزتفر عليه داشميو سلازي نحنا كم حبرتسب كم إيرتراويان مزز اللي خوناتنا كابز سلستيو أينا يتي نحنا زدلينا من لا أقداسي مالتي حجي معسيو زد اللي لزب كم حجي كم زلنا يا خوناتات لزب ترى يقولون اتناي لزب مدرخ تحاليفيو أبكال تبسيحيو سلازي بحجي لزب ترى يقولون ببحيل خموز أيو نابزل مدمدم تادو يوسدكا تزلنا يا خوناتات ولاس نوع حجون جينا لزب يدليو تراح اللازابي وكا مرحي زد اليو إلكي خاطئ أمن رئيتو خبز عبازي لزب كل جزء أب حبرتسب أتلاي أب كل مدرخات كم حبرتسب مناتو أب استفل عليه مدرخات استفل عليه بدهوتات زكاة مكا نتبه بدهوتات نات كان ملت أم دماني لزب وساني بقى نحن أبزدي زي كم إيرتراويان بوحدو أب كلته انتراني كفيل نايوتي سرعاتن تزولو أب هاجر نزولون إتي كم تقاوماي وكم انتعشو مزرعن أكلات كلته لنا حاجة أفسي نبعلو تي تقاوماي زبهل تما استفر عليك فالات الله حجي ولا تي تقاوماي زبهل إتي ناتو تعشمو باللزب راح ياخذ قرار زغيل مهنياتو انت الان حبر ابت هاجر لو تختم تزل هلي خاخونكا ني حبر بايتا تفطر عليك ني حبر بايتا نختفطر دما لزب امونغو حق هلو والو مهنياتو كم تزبلنا كتع نسخا سلطان محاز وينت اب سلطان زلو تعشمنو مغبار تغبري امونغو تقاوم تجين بتغبو كتع يكون كايد زلو لزبي مهنياتو أب ساعات زي نمرج أيكون كاتاتو دلها أب ساعات زي ني أب حاجر زلوا كنتات لوت نممتع كل خانتر عن عوخون كات تسرح دلها نعون ترى أخوي نوتي تناثك علامة للزب كهلو والله كم وين أب مونغو تسرعتن أب مونغو تستقاومون ولو زلنا وين انتخونه أنا برأيانتي إتي كهون دلو تي مفتحي أب لزب استمركوسه كون الله مهنياتو بحيل برت زمت لوتي تمليسكا نتي بحيل برت سلطان دحازه دمالك كم زحجي أب سلطان زلو كم يخاط خد قصل مالتي سلازي اتنجر أيكون داني مالتي جين بلزبن بمرددائن أب حدا ديمقراطية زخون مسرح انتلا أتي خاجين
መንፀፍ ትገብር ኣለኻ ማለት እዩ ነቲ ቀፃሊ ነቲ ዝመፅ ዘሎ ወለዶ መንፀፍ ትገብረሉ ኣለኻ ማለት እዩ እቲ ናይ ምቅብባል ስልጣን ድዩ እቲ ዲሞክራሲ ኣብቲ ሃገር ንምትእትታው ድዩ ቅዋም ንምትካል ድዩ እዚታት ኩሉ ኣብ ልዝብ ዝተመርኮሰ እምበር ብሓይሊ ዝመፅእ ኣይኮነን ስለዚ ወላ ምስቲ ስርዓት ውን እንትኾነ ናይ ልዝብ ትገብረሉ ዓይነት መደብ መንገዲ ክትፈጥር ኣለካ ወላ ኣብ ገለገለ ግዜያት ምናልባት ክትዕ ከድልየካ እዩ ነቲ ስርዓት ዝድግፍ ኣካልን ነቲ ተቃዋማይ ኣካልን ንናቱ ዝተፈላለየ መርትዖታት ዝተፈላለየ ኣርጉሜንት ስለ ዘለዎ ምናልባት ኣብ መንጎ ዝክልቲኡ ክትዕ ክረአ ይኽእል እዩ ግን ኣገባብ ዝሓዘ ብስነ ስርዓት ናይ ካብ ፀለመ ዝረሓቐ ዓይነት ክትዕ ክትካይድ ትኽእል ኢኻ ግን እቲ ናይ ነዊሕ መፍትሒ ግን ልዝብ እዩ ዝብል እምነት እዩ ዘለኒ ሕጂ እቲ ሕቶ ኣብዚ ግዜ እዚ እቲ ልዝብ ዝግበረሉ ግዜ ተወዲኡ ብፍላይ ደለይቲ ፍትሒ ኣብ ከተማታት እንዳወፃና ኤምባሲታት እንዳወፃና ዳውን ኢሳያስ ንብለሉ ጀኔቫ ኸድና ዳውን ኢሳያስ ንብለሉ ቀይ ባንዴራ ሒዝና ካብ ስልጣን ተኣለ ንብለሉ ሰዓት ኣኺሉ እዩ እሱ ኣይሰርሐን ኣይሓገዘናን ስለዚ ብሓይሊና ክንገብሮ ዝግበአና ክንገብሮ እንደለ ክንገብር ኢና ኢሎም እዮም እዚ 2-3 ዓመት ተበጊሶም ዘለዉ ኣብ ኩለን ከተማታት ናይ ኤውሮጳ ናይ ኣሜሪካን ከምኡ ካናዳ ከምኡ እስራኤል ድማ ብፍላይ ደም መንፈሳስ ተበፂሑሎ ምቅትታል እውን ተበፂሑሎ ሕጂ እዚ ኣብዚ ሰዓት እዚ እቲ ናይ ልዝብ ዝብል ትብሎ ዘለካ ሓሳብን ድሌትን ተግባራውነቱ ኣዝዩ ትሑት እዩ ዋላ እኳ ክሳብ ሕጂ ኣብ እስራኤል ዘለዎ ብፍላይ ንሰላም ዝፅውዑ ዜጋታት እንተሃለዉ يقريتها سماع جن يرخبوا اللون حجي دحر زخلو دم فساس دحر زخلو نام مقتل زخده دحر زخلو أزي أسكح حزخونه بأسنا عقرقرين للزبز بالحتة وللزبز بالزعبة كل على كله سماعي أنت زي رخيبوخه يتزولو شجر انتقد سيلوخه نبيك كيد نخيل وإذا ما لزبت رحت هذا اللايد مفتاحي الكاس كمية كانت بتوسخ خطأ منام تخيل هو حجي انت ايتي كونتات مجمريع ናብዚ ዘብፅሓና ኩነታት ምልሲልካ ምርኣዩ ኣገዳሲ እዩ ምክንያቱ ናብዚ ኩነታት እዚ ዘብፅሐ ገለገለ ሓይልታት ገለገለ ኣካላት ዝገበሩ ጎስጓሳት እቲ መንእሰይ ተሃንዲዱ ብምስዓብ ኣብዚ ኩነታት እዚ ክወድቕ ክኢሉ ማለት እዩ መጀመርያ ሓደ ኣነ ብእምነት ናተይ ዝብሎ ኤርትራዊ ንኤርትራውሲ ፀላኢ ክኸውን የብሉን ኣነስ ኤርትራዊ ፀላኢ ክህልወኒ የብሉን እንተደኣኒ ምእንቲ እዛ ሃገር እዚኣ እንተደኣኒ ናይዛ ሃገር እዚኣ ፅቡቕ ድሌታት ኮይኑ ዘለኒ ፀላኢ ክህልዎ የኒ የብሉን ወላ እቲ ስርዓት ውን ፀላኢ ናተይ ክኸውን የብሉን እንተዳ ኣብ ልዝብ ስለዚ እቲ መሰረታዊ ኣረኣእያናትካ ንሓደ ሰብ ወይ ንሓደ ኣካል ንሓደ ተኣሽሙ ከም ፀላኢ እንተዳ ትሪኦ ኮንካ ኩሉ ግዜ እቲ ምናልባት ስጋብ ናይ ኣብ ማህሰይቲ ኣብ ደም ኣብ ተኣሽሙ ንክትበፅሕ ክገብረካ ምክንያቱ ፀላኢ ናትካ ስለ ዝበልካ ንፀላኢካ ድማ ኩሉ ነገር ንክትገብር ሓላል እዩ ዓይነት እዩ እቲ ተኣሽሙ ተብሎ ማለት እዩ ግን ንስኻ እንተደኣ ነቲ መሰረታዊ ኣረኣእያናትካ ኣብ መንጎይን ኣብ መንጎ እቲ ስርዓትን ኣብ መንጎይን ኣብ መንጎ እቶም ካልኣት ሸነኻትን ዘሎ ናይ መትከል ፍልሊ ናይ ኣረኣእያ ፍልሊ እዩ ዝብል መሰረት እንተደኣ ሒዝካ ግን ከመይ ጌርካ ነቲ ኣረኣእያናትካ ዝሰፍሐ ኣካል ንክዓግበሉ ንክቕበሎ ኢኻ ፃዕሪ ትገብር ቃልሲ ትገብር ስለዚ ንስኻ እንተደኣኒ ተኣምን ኮንካ እዛ ኣነ ሒዘ ዘለኹ መትከል እዛ ኣነ ዘለና ኣረኣእያ እቲ ዝበለፀ ንሱ እዩ ንህዝቢ ነዛ ሃገር እዚኣ እንተደኣ ትብል ኮንካ እቲ ናትካ ኣረኣእያ ክትሸጦ ክትክእል ኣለካ ክትዕግብ ክትክእል ኣለካ ህዝቢ እንተደኣ ገዚእዎ ነቲ ኣረኣእያ ናትካ እንተደኣ ዝሰፍሐ ኣካል ኣዕጊብካ ጥራሕ ኢኻ ነቲ ስኻ ክትበፅሖ ዘለካ ዕላማ ክትበፅሕ ትኽእል ግን
ብፍላይ ከዓኒ ኣብ ደገ ከም ዘለና ሕጂ ኣብ ስደት ኮንካ ኣብ ሃገራት ዘይ ከም ስደተኛ ተፀጋዕካሉ ሃገራት ኮንካ ናይ ደም ምፍሳስ ግን ከምፅኦ ዝኽእል ለውጢ ኣሎ ዝብል እምነት የብለይን ኣነ ወላ ከድካ ኤምባሲ አንድዶ ወላ ዳሽማ ኣቡሎ ምናልባት ገለ ናይ ገለ መዓልትታት ኣብ ሜድያ ኣብቲ ናይቲ ሃገር ሜድያ ክትፀሓፍ ይኽእል ግን እቲ ዝፀሓፍ ከማኒን ብኣወንታዊ ዘይኮነ ብኣሉታዊ እዩ ክኸውን ምክንያቱ ኣብ መብዛሕትኡ ሃገራት ዲሞክራሲያዊ ዝኾነ ሃገራት ንብረት ምዕናው ሰባት ምህራም ገበን እዩ ስለዚ ገበን ስለዝኾነ ከም ገበን ዳኣሉ ዝረአ እምበረይ ከም ናይ ቃልሲ ባይታ ኣይኮነን ዝረአ ከም ናይ ለውጢ ባይታ ኣይኮነን ዝረአ ስለዚ ነቲ ሕብረተሰብ ንስኻ ከም ስደተኛ ኮንካ መፂእካያ ዘለካ ከማኒን እቲ ትህቦ ዘለካ ስእሊ ናይ ቃልሲ ስእሊ ናይ ተቃውሞ ዘይኮነ ስእሊ ናይ ርበሻ ስእሊ ናይ ምብልሻው ስእሊ ናይ ደም ምፍሳስ ካተብል ተላ ውፅኢት ናይቲ ዝሓለፈ ዓመት ዝነበረካ ንሪኦ ኣለና ኣብ ገለገለ ሃገራት ክሳብ ኣብ ማእሰርትን ኣብ ፍርድን ኣብ ካልእ ጉዳያትን በፂሑ ኣሎ ስለዚ ሕጂ ክቅፅል እንተደኣ ኮይኑ እቲ ናቱ ውፅኢት እዚ ዝንሪኦ ዘለና ውፅኢት እዩ ማለት እዩ ካልእ ውፅኢት ከምፅእ ኣይክእልን እዩ ምክንያቱ ተን ሃገራት ሕጊ ኣለዎን ነቲ ዝኾነ ሰብ ካብቲ ሕጊ ናይቲ ሃገር ጥሒሱ ዝገብሮ ጉዳያት ናይ ግድን እዩ በቲ ናይቲ ሃገር ሕጊ ክቆፅዖኦን ክፈርድኦን ክቋፃፀርኦን ስለዚ መፍትሒ ኣይኮነን ኣነ ዝብል እቲ ተኣሽሙለኒ ስለዚ እታ ልዝብ ሕጂ እውን ንሳ ኣያታ ናብቲ ለውጢ ክተምፃና እትኽእል ሕጂ እቲ ልዝብ መቸም ብክልቲ ወገን ምሕዳግ ኣሎ ብክልቲ ወገን ከዓ ቅምታኻን ዝነበረካ ኩሉ ነገራትን ምሕዳግ ኣሎ ኣቀዲምካ ግን ምስ ነብስካ ምልዛብ እውን ዘድሊ መስለኒ እቲ ተቃዋማይ ኣብ ክንዲ ምስቲ ኣንፃሩ ዘሎ ምስ ደጋፊ ተባሂሉ ተሰይሙ ዘሎ ክላዘብ ዝፍትን ምስ ነብሱ ምልዛብ ዶ ኣየድልዮን እቲ ደጋፋይ እውን ኣብ ክንዲ ምስ ተቃዋማይ ዝበሃል ኣካል ክላዘብ ዝድለ ወይ ከዓ ክላዘብ ትፅቢት ዝግበረሉ ምስ ነብሱ ክላዘብ ከፅቢት ዶ ኣይግበረሉን ኣብ ክንዲ ምስ ካልእ ኣካል ምልዛብ ኣቀዲምካ ምስ ነብስካ ምልዛብ ምህዳእ ከ ኣየድልን ዶ ዘለናዮ ግዜ ኣብዚ ንሪኦ ዘለና ማሕበራዊ ሚድያ ዝተፈላለዩ ነገራት ክንርኢ ከለና እቲ ሰብ ኣንፃር ካልእ ሰብ ዝበኣስ ዘሎ ዳ እዩ ዝመስል እምበር ኣንፃር ነብሱ ዝበኣስ እውን ትዕዘብ ኢኻ ትዕግግር ዘይምርጋእ ዝብሎ ኣንደበቱ ዘይርቱዕ ምዃን ብዙሕ ብዙሕ ንሪኦ ዘለና ኣብ ክንዲ ምስ ካልእ ኣካል ምስ ነብሱ ምልዛብ ከ ኣየድልዮን ዶ ብዛዕባ ምስ ነብስካ ምልዛብ ከ ከመይ ገይሩ ክከውን ዘሎ ከመይ ገይሩ ነብሱ ክሕዉ ዘለዎ ሰብ ቀዲሙ ብጣዕሚ ፅቡቅ ሕቶ ምክንያቱ ኩሉ ነገር ካብ ነብስካ እዩ ዝጅምር ንስኻ እንተደኣ ናይ ሓደ ሰብ ኣተሓሳስባ ናቱ ክቅይር ዘይክኢሉ እንተደኣኒ ንነብሱ ክቋፃፀር እንተደኣ ዘይክኢሉ ካብ ነብሱ ወፂኡ ምስቲ ካልእ ኣካል ኣብ ልዝብ ክኣቱ ከፀጉሞ እዩ ስለዚ መጀመርያ ብነብስካ እዩ ዝጅምር ማለት እዩ በጋ ሓደ ካብዚ ታሽሙ ምናልባት ኣብ ሶሻል ሜድያ ዝኸይድ ዘሎ ካብኡ ምርሓቅ ኣገዳሲ ክኸውን እዩ ንጥዕናኻ ምክንያቱ ናይ ብሓቂ እንተደኣ ሽሙ ክነብል እንተደኣ ኮይና ስኒ ሓሳብካ ዝብክል ብዙሕ ነገራት እዩ ኣብ ሶሻል ሚድያ ዝዝርጋሕ ገደቡ ድሳሓተ ንውልቀ ሰባት ድዩ ንሃይማኖታት ድዩ ንኣውረጃታት ድዩ ንብሄራት ድዩ እንዳልዓልካ ምፅላምን ምዝላፍን ቅርሕንቲታት ዝፈጥር ኣብ ውሽጥኻ ነዚታት እንተደኣኒ ካብኡ ምስማዕን ምክትታልን እንተደኣ ዘይልሕቕካ ሕማም ኣብ ነብስካ ሕማም ኢካ ትፈጥር ቅድሚ ሕጂ ኣብ ሓደ ኣጋጣሚ ዝበልኩ ኣላ ንሕናሲ ከም ሰባት ምግቢ ክንበልዕ ከለናሲ ዝሰማዓና ምግቢ
زي حملنا مقبل مريضنا أنا نبلع عند كم تحملنا نفلت كل ناسي أين قرب عنا تمرين نابنا ترى ألرجي علي كان يتصابسي أبايت ستنها وأنا دوخ تحممها حنقول لك أني نحن حسابات مأكبي حجيت نحن نمرز حسابات أنت لا زحمنا حسابات أنت الآني كم معلتي أنت الآني نسلو أخونا ناي حنقول حمام نحن نحضر ناي حنقول سقطتي نحن نحضر سلازي تعنا نحضر زي بلنا خاني إتي لزب زبهال أو حسابنا خما كمتس أيكونان مناتو قرحنتي سلافت إيرزولو نتقرحنتي ناتنا نعوز انفسلنا طرحينا هندلي سلازي إتا قداميتي كم سبات فلاي من إساي أبدا زي أخقبرو زولو سني كابزي أب سوشال ميديا بفلاي دماني إتي تقمن زي بولو قرحنتي تات طرح دي زرقح ميدياتات يكون يوتيوبرز يكونوا ولا استفل على لايف تاشموتات يكون هاو كرحق علوه مهنياتو ناي حنقولت عنا نقدم كركب مهدن ناي حنقولت عنا رخيبو هاديو كحسب أبد جمرو الأوان انتا يوتي تقمينا حاجري تقمينا حزبي مهنياتو انتا نعو خونكا سقاب دمكا خمان كتكفل دلو تخون دول خاسني تقمينا حزب خان تقمينا حاجر كان تراخوين زقد سكا زولوسني مستوم كلاات تقمي نايز حجرن تصبغ نايز حجرن تحاسب زلوا سوا كهم يجركا حابيركا أبتي علاماتي تبتصح كتحسب بجمر خامالدي سلزي إتي أفدقنا لزب يخفت على مالدي كاب نفسها تبغيسكا شعوب مستوم نعاخاز مسلم مستوم كوما عينت دليتنا تحساسبان زلوهم أفتي تقاومي زبها زلو أكل ناي حبار ريتو ناي حبار بايتا كتفتر خمالتي نعو مش فتر كان ما دحريو بستي أنصار تولو زلخاتي أبتي سرعات زلو أكلات كمان نعو دما كمي غيركا تقربو كمي غيركا تعشم تقبرو خاني كم كالاي تعشمو كخوني خيلي مالتي جين كم تزبلنا مجمريا نفسنا كنحول لنا نفسنا كنحول دما كابزي أب سوشال ميديا زلو قدات كاو كنرحق علنا ካብቲ አንተ ትብሎ ዝነበርካ ስኒሕ ኢለ ካልእ ሕቶ ከም ፀልካ እየ ወይ ከስዕበልካ እየ ንሕጂ ግን ምዛ ትብላ ዘለካ ርእሲ ትኸይድ ኢኻ ሓተካ ንንውሕ ዝበለ ዓመታት ኣብ ኤርትራ ንዘለዉ ሕብረተሰባት ኣብ ስደት ንዘለዉ ሕብረተሰባት ብገለገለ ኣካላት ኮነ ኢልካ ክንፀሉ ነብሶም ከትሕቱ ርእሶም ክፀልኡ ሃገሮም ክፀልኡ እቲ ሃገር ከምዚ ናቶም ንኽርእይዋ ተጎስጊሱ እዩ ኮነ ኢልካ ብመደብ እዚ ዓይነት ጎስጓስ ተኻይዱ ሕጂ ከዓ ዝበዝሑ ስምዒቶም እውን ዝሒሉ እዩ ብዛዕባ ኤርትራ ገለ ከዓኒ ስምዒቶም ብላዕሊ እዩ ወይ ከዓ ዝያዳ ኤርትራ ንዖም ትብፅሖም ኮይኑ ዝስምዖም ኤርትራውያን ከዓ ኣለዉ ኣብ ከምዚ ኣጋጣሚታት ከመይ ጌርካ ልዝብ ክካየድ ዘለዎ እቶም ዝተበደሉ ድዮም ይቕረ ኢሎም ነቲ ዝበደለ ይቕረ ኢሎም ነብሶም ኣሕውዮም ክቐርብዎ ዘለዎም ዋላስ እቶም ዝበደሉ ልቦም ዘትረሩ እሞ ብዙሕ ሕማቕን ፅቡቕን ሕማቕ ዝተዛረቡ እዮም ትሕት ክብሉ ዘለዎም መን ትሕት ክብሉ ዘለዎ ንልዝብ ከ መን ትሕት እንተበለ እዩ ዝሓሸ ምክንያቱ እታ ዓዲ ናይ ኩልና እያ ኩልና መሰል ኣለና ክንነብራ ኣብዚ ግዜ እዚ ግን ገሊኦም ሰባት ገሊኦም ዜጋታት ከምዚ ናቶም ዝረኣይዎ ኣለዉ እዚ ከዓ ምሒር ስለ ኣፀያፊ ዝኾነ ዘረባታት ከይድ ስለ ዝፀንሐ እሱ ከዓ ብማሕበራዊ ሚድያ ስለ ዝተኻየደ እጅ መን እዩ ትሕት ኢሉ ይቕረ ክብል ዘለዎ መን ትሕት ኢሉ ይቕረ ክቕበል ዘለዎ ናብ ልዝብ ዝወስድ መንገዲ ከመይ ይረኣየካ ንዓኻ ኣብዚ ኣጋጣሚ እዚ ኣብዚ ዛዕባ እዚ መጀመሪያ ነገር ናይ ይቕረ ምባልን ዘይምባልን ጉዳይ ዝኾነ ናይ ሕልና ጉዳይ እዩ ሓደ ሰብ ስኒ ምስ ሕልንኡ ክተዓረቕ ኣለዎ እንተደኣ ነዛ ሃገር እዚኣ ከምዘይ ሃገሩ ህዝቢ ከምዘይ ህዝቡ ክሪኦ እንተደኣ ፀኒሑ ስኒ ተመሊሱ ምስ ነብሱ ክተዓረቕ ኣለዎ መጀመርያ እዚ ህዝቢ እዚ ህዝቢ ናቱ እዛ ሃገር እዚኣ ሃገር ናቱ ምዃና ክሪኣ እንተደኣ ጀሚሩ ወግን ተገዲዱ ከምኡ ከም ዝስምዖ እንድሕር ተገይሩኸ እዋ ሕጂ እንታይ እዩ እቲ ተኣሽሙ ኣብዚ ገለገለ ምናልባት ድኽመታት ወይ ጉድለታት ናይ እቲ ብፍላይ እቲ ተቃወሞ ሓይሊ ነዊሕ ግዜ ዝፀንሐ ዝገደፎ ሃጓፍ ኣሎ ነዚ ብፍላይ ንመንእሰይ ክጥርንፎ ዘይምኽኣሉ ኣብቲ ናይቲ ተቃዋሚ ሓይሊ ኮይኑ ነዊሕ ዓመታት ዝፀንሐ
ብሱል ዝኾነ ፖለቲካዊ እንተኣሽሙ ዘለዎ ክሓቕፎ ዘይምኽኣሉ ሳጥሕ ገዲፍዎ ማለት እዩ ነቲ ካልእ ኣካል ተኣሽሙ ንክገብሮ ስለዚ እዚ ሓደ ከም ተቃወምቲ ኣካላት እዚ ጌጋ እዚ ወይ እዚ ድኽመት እዚ ኣለሊኻ ንዕኡ ናይ ምፅጋን ተበግሶታት ክውሰድ ኣለዎ ንሱ ድማ ከመይ ጌርካ ነዚ መንእሰይ እዚ ንቕሓትናቱ እቲ ሃገራውነት ዝብል እቲ ናይ ሃገራዊ ስምዒት እቲ ሓላፍነት እቲ እንተኣሽሙ ክተብፅሓሉ ብዝተፈላለየ መልክዓት ኣብ ዝተፈላለየ ሜድያ ይኹን ቀሪብካ ድዩ ወይስ ሰሚናራት እንዳገበርካ ድዩ ዋላ ብውልቀ ውን ኣብዘ ዘለኻዮ ቦታ እንዳረኸብካ ነቲ ነዚ ተገይሩ ዘሎ ምሕፃብ ሓንጎል ንዕኡ ሪቨርስ ናይ ምግባሩ ናይ ምምላሱ ቃልሲ ኸድሊ እዩ እዚ ከዓ ሓላፍነት ናይ ኩሉ እዩ ክኸውን ስለዚ ይቕረ ክብሉ ክንፅበ የብልናን ግን እቲ ናብኡ ኣብፅሒዎም ዘሎ ኩነታት እንተደኣኒ ክንመልሶ እንተደኣ ክኢልና እንተደኣ ዕግበት ናቶም ክንቅይሮ እንተደኣ ክኢልና ግን ኣብቲ ቁኑዕ መስመር ኣትዮም እቲ ሃገራውነት ናቶም እቲ ናቶም ስምዒት እቲ ሓልዮት ብዛዕባ ህዝቦምን ሃገሮምን ናብኡ እንተደኣ ኣቢሎም ሽዑ ናፍቲ ለውጢ ብኸመይ ክመፅእ ኣለዎ እንታይ ዓይነት ለውጢ ክመፅእ ኣለዎ ናብኡ ንኽጥቀሙሉ እቲ ሓይሊ ናቶም እቲ ከም መንእሰይ ዘለዎ ነድርን ሓይልን ናብኡ ንኽተስርሖ ክትክእል ማለት እዩ ስለዚ ኣነ እቲ ናይ እቕሬታ ጉዳይ ክንድቲ ከም ተኣሽሙ ገይረ ኣይርአነ እቲ ቀንዲ ነገር ግን ኣተሓሳስባ ናይ መንእሰያት ምቕያር ክግበር ዘለዎ ፃዕሪ ንሱ ኣገዳሲ ኮይኑ ይረኣየኒ لزم كبار كله في اللعب تقدم بالكات قصص نبركا زعباتات تتقامي وجن تدقف هاي وجن تمنجستهم بعلو نبلزم كاتو له مزيكو خل مفتاح بلنا انت بنير كاموني ولا تتقامي انت دليه تمنجست جن كاب تعبيتنا على خبنا عقد سر عليه يترف نبلزم بسي بزعبهم نمزرابون زغربه ايكون انه حجي كم يجي اذا احد وجن لازم ده دليه خلو تحد وجن تحداني كتور نقد كتور تعبيت كتور كفاءات هاليوم وانا بلزم زي قرب ندحر كوينو تحدو كنت راح تزب سلاز دلي خيخون ديو حجي ابتي ناي سرعه ጉዳይ ክንመጽእ ከለና ናብልዝብ ንኸኣቱ ዘገድዶ ኩነታት ካ ትፈጥረ ዘለካ ንኣብነት እቲ ንኣብነት ዲፕሎማሳዊ እንተንኣነቲ ተቃውሞ ሓይሊ ሓደ ኮይኑ ኣብ ዲፕሎማሲ ታሽሙ ኣቢሉ ነቲ ስርዓት ከጻብበሉ እንተራኺሉ ካልኣይ ንኣብነት ዝተፈላለየ ውሽጣዊ ናዕቢታት ዝተላዕለ ነይሩ ግን ህዝቢ ኣይሰዓቦን ምክንያቱ ምትእምማን ስለ ዘይብሉ ክኸውን ይኽእል እቲ ደረጃ ንቕሓት ዘሎ ክኸውን ይኽእል እቲ ኩነታት ናይቲ ተቃዋሚ ኣፋሕ ጭንግራሕ ዝበለ ምህላው ዘጠራጥሮ ስለዚ እንታይ ይመፀና ስለዘይ ንፈልጥ እዚ ዘለና ካብዚ ትፈልጦ መልኣኽሲ ሸይጣን ዓይነት ኣረኣያ እውን እቲ ሕብረተሰብ ክሕዝ ይኽእል እዩ ግን ነዚ ተኣሽሙ ንክትቅብሎ መጀመርያ ንስኻ ከም ዝብልና ተቃውሞ ሓይሊ ተላዚቡ ሓደ ኢድ ኮይኑ ሓደ ነዚ ህዝቢ እዚ ተስፋ ዝህብ ምዝኸውን እቲ ኣብ ውሽጢ ዘሎ ህዝቢ ኸማኒ ናዕቢ ንክገብር ወይ ስጉምቲ ንክወስድ ወይ ነቲ ስርዓት ተኣሽሙ ንክገብር ናቱ ተቃውሞ ክርኢ ክብገስ ወይ ድማ እቲ ገለገለ ከምቲ ዝብልና ኣብ ዝሓለፈ ዝሰርዐ ተቃውሞታት ናይ ካብ G15 ጀሚርካ ወላ ድሕሪኡ ተኣሽሙ ዝተረኣየታት እዚታት ኩሉ ናይ ህዝቢ ደገፍ ሳዕብን ረኺቡ ነርቱ ትኹን እቲ ስርዓት ኣብ ልዝብ ንኽኣቱ ምተገደደ ነይሩ ምክንያቱ ውዒል ኣብ መጨረሻ እቲ ማዕበል ናይ ህዝቢ ዝዓብቶ የለን ዝኾነ ይኹን ስርዓት ምናልባት ክጭፍጭፈካ ይኽእል ክኣስረካ ይኽእል ከብለካ ይኽእል ግን ንኩሉ ግዜ ከምኡ ክኸይድ ኣይክእልን እዩ
ስለዚ ከምኡ ስለዝኾነ ኣብ መጨረሽታ ኣብ ልዝብ ንኽኣቱ ክግደድ እዩ ወይ ነቲ ስልጣን ክገድፍ ክግደድ እዩ ዝኾነ ለውጢ ወይ እውን ምፍንቃል መንግስቲ ክመፅእ ይኽእል እዩ ምክንያቱ ኦኬ ሕጂ ዘተኣማምን ኣካል ኣሎ እዚ ምፍንቃል መንግስቲ እዚ እንተደኣ ጌርና ሕቆ ዝኾነና ኣካል ኣሎ ኢሉ እውን ታሽሙ ከብል ይኽእል እዩ ማለት እዩ ስለዚ ብብዙሕ ኣገባባት ኢኻቲ ነቲ ናብቲ ልዝብ ንኽኣቱ ንሓደ ስርዓት ታሽሙ ትገብሮ ማለት እዩ ትግድዶ እምበር ብድልየቱ ዝኾነ ይኹን ዲክታተራዊ ስርዓት ኣብ ልዝብ ኣትዩ መፍትሒ ምክንያቱ ከምኡ ዓይነት ባህርያት ነይሩ እንተዝኸውን ብመሰረቱ ኣብ ሽግር ኣይትበፅሕን ኢኻ ማለት እዩ ግን ብባህርያቱ ዲክታተራዊ ስርዓታት ስልጣኑ ክገድፍ ኣይደልን እዩ ንስልጣኑ ንኽብል ድማ ዝኾነ ይኹን ዓይነት ፅቕጠታትን ታሽሙን ኣብቲ ሕብረተሰብ ክገብር ከዓ ድሕር ኣይብልን እዩ ማለት እዩ ግን ማዕበል ናይ ህዝቢ ግን ንዝኾነ ሓይሊ ዝግልብጥ ማዕበል እዩ በስ ብሎ ዘለካ እንድሕር ዳ እሱን ናብ ልዝብ ከምፅኦ ዘገድዶ ነጥብታት ክለዓል ኮይኑ ወይ ተግባራት ክትግበር እንድሕር ኮይኑ እዞም መንስያት ከዓ እዞም ተንተንቲ ብዛዕባ እዚ መንስያት ዝብልዎ ዘለዉ ዝገብርዎ ዘለዉ ናይ ቃልሲ ነጥፈታት ተንተንቲ ክትንትንዎ ከለዉ ነቲ ስርዓት እዚኣ ጥሪሓ ተስምዖ ወይ ፈትዩ ክወርድ ካብ ስልጣን ወይ ከዓ ተገዲዱ ክወርድ ካብ ስልጣን ሲ እዛ መንገዲ እዚኣ ጥሪሓ ተስምዖ ኢሎም እዮም ነቲ ናይ ጎነፅ ናይ ደም ምፍሳስ ናይ እምኒ ምድርባይ እውን ከም ሓደ መፍትሒ ዝወስድዎ ዘለዉ ሕጂ እስኻ ትብለን ዘለካ ብዲፕሎማስያዊ መንገዲ ኣብ ደገ ናብ ልዝብ ከምፅኦ ዝኽእል መንገዲ ክፍተን ኣለዎ ንሱ እዩ ዘዋፅእ ትብለን ኣለካ ተንተንቲ ከዓ ወሃብ ትርኢቶ ከዓ እሱ ኣይሰርሐን ስለዚ እታ ሓንቲ ክትርድኦ ትኽእል ክትስምዖ ትኽእል እዛ ንገብራ ዘለና ጥራሕ እያ ኢሎም እዮም ነዛ ናይ እምኒ ምድርባይን ነዛ ባእስን ዝገብርዋ ዘለዉ ሕጂ እዚኣ ክትከውን ትኽእል እያ ኢልካ ዶ ተኣምን ብኸመይ ክትከውን ትኽእል ክትከውን ኣይትኽእል እንድሕር ኮይና ኸኒ ብኸመይ እያ ወይ ስለምንታይ እያ ዘይትኸውን ኦኬ ክትከውን ኣይትኽእል ኢና ምክንያቱ እቲ እስኻ ነዚ ናይ እምኒ ምድርባይ ይኹን ወላ ዝኾነ ካልእ ዓይነት ስጉምቲታት ናይ ጎንፂ ስጉምቲታት ትወስዶ ዘለካ ኣብ ውሽጢ እቲ ሃገር ምስቲ ፀጥታ ናይቲ ሃገር ወይ ምስቲ ስርዓት ኣይኮንካ ትገብሮ ዘለካ ኣብ ወፃእ ኮንካ ምስቶም ውሑዳት ደገፍቲ ናይቲ ስርዓት ኢኻ ትገብሮ ዘለካ ሕጂ እቲ ጉድኣት ነቲ ስርዓት ዝበፅሖ ጉድኣት ብጣዕሚ ታሽሚ ማይኖር እዩ ውሑድ እዩ ምክንያቱ ስኒ ናቱ ቁጠባ ይኹን ወይ ናቱ ፖለቲካ ይኹን ወይ ናቱ እንታሽሙ ስኒ ኣብዚ ፌስቲቫላት ኣብ ዓመት ሓደ ግዜ ዝካየድ እሱ ኣይኮነን ወሳኒ እቲ ቁጠባ ናቱ ኣብ ውሽጢ ሃገር ዘሎ እዩ ስለዚ ምናልባት እንተደኣ ንስኻ እዚ ዓይነት ስጉምቲታት እዚ ነቲ መሓውር ናይቲ ስርዓት ኣብቲ ውሽጢ ሃገር ዘነቃንቕ ነይሩ እንተትኸውን ኣብቲ ውሽጢ ሃገር ኮንካ እዚ ዓይነት ናዕቢዳት ትገብር ነርካ እንተትኸውን ነቲ ስርዓት ታሽሙ ዝገብሮ ፈጥፈጥ ዘብሎ ወይ ዘገድዶ ክኸውን ምኽኣለ ነይሩ ግን ኣብ ወፃኢ ኣብ ሽወደን ኮንካ ወላ ኣብ ኣሜሪካ ኮንካ ወላ ኣብ እስራኤል ኮንካ ነቶም ምሳኻ ስደተኛታት ኮይኖም ኣብቲ ሃገር ዘለዉ ብመትከል ድዩ ብፍርሒ ድዩ ብጥቕሚ ድዩ ነቲ ስርዓት ዝድግፉ ዘለዉ ንዓኣቶም ኣብ ርእሲኦም ማሕሰይቲ ብምውራድ ነቲ ስርዓት ተብፅሖ ተኣሽሙሲ ብጣዕሚ ትሑት እዩ ወላ እቲ ስርዓት ከማን እቲ ፌስቲቫላት ኩሉ ጠጠው ይበል ክብል ይኽእል እዩ ምክንያቱ እቶም ናቱ ኣካላት ምናልባት ኣብ ፌስቲቫል ከእትወን ዝኽእል ስኒ ብቐጥታ ንዓቶም ኣዋፅወን ኢሉ ክረኽበን ይኽእል እዩ እታ ሓንቲ ኖ ተኣሽሙሲ እቲ ካብኡ ዝረኽቦ ጥቕሚ ናይ ቁጠባ ንዕኡ ከም ማሕሰይቲ እንድሕር ትሪኦ ኮንካሲ ናይ ግድን ኣይኮነን ፌስቲቫል ንክገብር ታሽሙ ካብቶም ደገፍቲ ናቱ ሓገዝ ንክረክብ ንዓቶም እዚ ብቐጥታ ሓገዛት ናቶም ከወፍይሉ ዝኽእሉ ኣገባባት ፈጢሩ ተን ዝደልየን ሓገዛት ክረኽበን ይኽእል እዩ
ግን ንስኻ ምስቶም መቃምጥኻ ምስቶም ኣብ ስደት መናብርትኻ ፅልኢ ደም ትፈጥር ኣለኻ እቲ ኣብ መንጎኻ ዘሎ ከም ኤርትራዊ ክኸውን ዘለዎ ሕውነት ክኸውን ዘለዎ ምትሕግጋዝ ትወትኮ ኣለኻ እቲ ከም ስደተኛ መጠን ዘጋጥመካ ፀገማት ኣብ ክንዲ ሓቢርካ ከም ሕብረተሰብ ነቲ ዘለካ ፀገማት ናይ ስደት ትገጥም ኣብ ነንሕድሕድካ ትባላዕ ማለት እዩ ኣብ ነንሕድሕድካ ካልኣይ ፀገም ትፈጥር ኣለካ ማለት እዩ ስለዚ ኣነ ኣይረኣየንን እዩ ነቲ ስርዓት ብከምዚ ዓይነት ለውጢ ክነምፅእ ንኽእል ኢና ወይ ነቲ ስርዓት ታሽሙ ክንገብሮ ንኽእል ኢና ፈጥፈጥ ክነብሎ ንኽእል ኢና ዝብል ፈፂሙ ኣይረኣየንን እያ ኣነ ኣብዚ ግዜ እዚ እቲ ባእሲ ወይ እቲ ምቅታል ወይ ናሕድሕድካ ኣስካሕካሕ ዝኾነ ምትህርራም ካብቶም ደቂ ተባዕትዮ ካብቶም ዓቕሚ ኣዳም ዝኣኽሉ ደቂ ተባዕትዮ ናብ ደቂ ኣንስትዮ ሰጊሩ ኣሎ ካብ ደቂ ኣንስትዮ ከዓ ኣብ ቆልዑት እዩ ሰጊሩ ዘሎ ብፍላይ ኣብ እስራኤል ቀይሕን ሰማያውን እንዳበሉ እዮም ነቲ ባእሲ መዓልታዊ ዘካይድዎ ዘለዉ መዓልታዊ ዝበኣሱ ዘለዉ ክበኣሱ ከለዉ ከዓ ቆልዑት ስለ ዝኾኑ ነቲ ብምሉእ ከባቢ ይርብሽዎ ንባዕሎም እውን ኣበይ ይህረሙ እንታይ ይህርሙ ገለ ኣይርድኦምን እዩ ከቢድ ሓደጋ እዮም ዝወርዱ ዘለዉ ኣብ ሓድሕዶም እዚ እቲ ባእሲ ሓደ ኣስካሕካሕ ኮይኑ እቲ ንዕኡ ሒዞሞ ዝዓብዩ ዘለዉ ዲስፕሊን ወይ ከዓ ጠባይ እውን ኣዝዩ ኣሰካፊ ኣፍራሒ ኮይኑ እዩ ዝኸይዱ ዘሎ ኣብቲ ሕብረተሰብ ከዓኒ እንዳተንፀልዮም ዝኸዱ ዘለዉ ብዘይግብኡ እውን መሰሎም ዝተሓለወ ኣይኮኑን እምበኣር ንሕና ልዝብ ንብል ኣለና ወይ ስኻ ትልዝብ ትብል ኣለኻ እቲ ባእሲ ግን ካብቶም ዓበይቲ ሓሊፉ ናብቶም ንኣሽቱ ቆልዑት እውን ሰጊሩ ኣሎ ሕጂ ከመይ ገይሩ ዳኣ እሞ ክሰርሕ ይኽእል ብዘይብኡ እቶም ዝበዝሑ ማሕበራዊ ሚድያ ዝጥቀሙ ዘለዉ ዝበዝሑ ዝተፈላለየ ቻናላት ዘለዎም ከዓ ነቲ ጉዳይ ኮነ ኢሎም ተዓጢቖምሉ ኣለዉ ዋላ እኳ መሰሎም እንተኾነ ድሌቶም ከቕርቡ ኣብ ናቶም ቻነላት ግን ነቲ ዝኸይድ ዘሎ ኣነሃህርቲ ኣጓሃህርቲ እዮም ብምሉእ ዙርያ ናይ ዘለናዮ ነቲ ዝኸይድ ዘሎ ባእስን ዕግርግርን ዝድግፍ ዘተባብዕ እንዳኾነ ከሎ ዝበዝሕ ልዝብ ኢልካ ዘረባ ሰማዓ እንተዘይረኺቡኸ ሎሚ ስለንዛረብ ዘለና ሰማዓ እንተዘይረኺቡኸ ክመፅእ ዝኽእል ሓደጋ ንዓኻ ከመይ ይረኣየካ ያ መጀመርያ ኩልና ብፍላይ እቲ ዓብይ ሰብ ማለት ብዕድመ ዳሽም ዘበለ ኩሉ ወይ ንብል ወላዲ ዘበለ ኩሉ ስኒ ሓላፍነት ኣለዎ ምክንያቱ ሳዕቤን ብሰንኪ ንስኻ ዝወሰድካዮ ስጉምቲታት ንዓኻ ንስድራ ቤትካን ንደቅኻን ዘምፅእ ሳዕቤን ናትካ ሓላፍነት እዩ ከመይ ጌርካ እቲ ሳዕቤን እቲ ንኸየጋጥም ትከላኸሎ ስለዚ መጀመርያ ከም ስድራ ቤት ካብ ስድራ ቤት ተበጊዝካ ንስኻ እዚ ዝኸይ ዘሎ ኩነታት ካብኡ ኢትካ ክትስሕብ ኣለካ ምክንያቱ እቲ ዝህሰ ኣብ መጨረሽታ ከም ዝበልካዮ እንተደኣኒ እቶም መንእሰያት ደቅኻ ኣብ ትምህርቲ ኣብ ደገ ኣብ ኩዕሶ ኣብ ገለ ተረኺቦም ብእምኒ ክፍጭፈጩን ብኻራ ከብሉን እንተደኣ ኮይኖም እቲ ዝኸስር ንስኻ ኢኻ መጀመርያ ከም ወላዲ ስለዚ ሓላፍነት ክስማዓካ ኣለዎ ነዚ ጉዳይ እዚ ገደብ ንክግበረሉ ሓደ ካልኣይ ነገር ኣብዚ ጉዳይ እዚ መራሕቲ ሃይማኖት ዓበይቲ ሰባት ዓብይ ግደ ኣለዎም ዓገብ ናይ ምባል ምክንያቱ ንሕና ከም ሕብረተሰብ ንዓበይቲ ንመራሕቲ ሃይማኖት ኣኽብሮት ኣለና ግደናቶም ኣገዳሲ እዩ ኣብ ከምዚ ኩነታት ክርከብ ከሎ ናይ ምህዳኡ ናይ ነቶም ዝጋገዩ ዘለዉ ዓገብ ናይ ምባል ግደ ዓብይ ግደናት እዮም ኣብዚ ኩነታት እዚ ማለት እዩ ካልኣይ ወላ ይውሓዳት ኣንበርተን ገለገለ ሜድያታት ካብዚ ጉዳይ እዚ ነፃ ዘለዋ ድማ ንሳተን ናይ ብሓቂ ፅዑቕ ዝኾነ ምክንያቱ ውዒሉ ሓዲሩ ምናልባት ኣብቲ ግዜ እዚ ኣይረኣየና ንኸውን ግን ፍረ ከምፅ እዩ ምክንያቱ ነብሲ ወከፍ ሰብ ሓንጎል ዘለዎ ሰብ
እቲ ሳዕቤን ኣብ ቅድሚ ዓይኑ እንዳተረእዮ ኣይክቕፅልን እዩ ወላ ውሑዳት ሰባት እኳ ዓይኖም ዓዊሮም ወይ ተዓሚቶም ነቲ ጉዳይ ተበልዎ መብዛሕትኡ ሰብ ግን ምናልባት መሲልዎ ኣብ መጀመርያ ሆሆ ኢሉ ተነበረ ድሕሪኡ ግን ነብሱ ክስሕብ ተኣሽሙ ከብል እዩ በጋ ንዑ ግን ሓገዝ የድልዮ ነብሱ ንክስሕብ ነዚ ጉዳይ እዚ ተኣሽሙ ንክኸውን ሓገዝ የድልዮ ማለት እዩ ስለዚ እቲ ሓገዝ ድማ እተን ካብዚ ተኣሽሙ ዝነፃ ዝኾና ሜድያታት መፍትሒታት ክቅርባሉ ሓሳባት ክህብኦ እቲ ናይ ምርድዳእ መንፈስ ንክፍጠር ዓብይ ግደ ኣለዎን ማለት እዩ ከምቲ ዝበልካዮ እቶም ነዚ ጉዳይ እዚ ዘነሃህሩ ጥቕሚ ዘለዎም ድዮም ወይ ብመደብ ተኣሽሙ ዝሓዝዎ ድዮም ገለ ከዓኒ ዘይሓላፍነታዊ ጥራሕ ናይ ዩቱብ ላይክ ተኣሽሙ ቪወርስ ንምርካብ ገንዘብ ናይ ምእታው ሓላፍነት ናይ ህዝቢ ዘይብሎም ጥቕሚ ናይ ነፍሶም ጥቕሚ ናይ ጅቦኦም ጥራሕ ዝርዩ ምክንያቱ ከምዚ ንሪኦ ዘለና ኣብዚ ግዜ እዚ እንተደኣኒ ሓደ ዩቱበር ወይ እንተኣሽሙ ብዛዕባ እዚ ዝኸይድ ዘሎ ጉዳያት ንዕኡ ዘነሃህር ሰባት እንዳምፃእካ ብዛዕባ እቲ ጉዳይቲ ዝያዳ ጥርሕንቲታት ዘብሉ ሰባት ንዖም ጥራሕ እንዳዓደምካ ዝግበር ብኣሚኣት ወይ ብኣሽሓት ሰባት ቪውስ ትርኢ እቲ ካልእ ሓሳባት ዝቐርብ ድማ ብዓሰርቴታት ወይ ብተኣሽሙ ጥራሕ ትርኢ ማለት እዩ ሕጂ እዚ ሓደ ካብቲ ህዝቢ ከነቕሓሉ ዘለዎ እዚ ብፍላይ እቶም ዩቱበርስ ንውልቀ ሰባት እንዳልዓሉ ንውሱን ሕብረተሰብ ንውሱን ኣውራጃ እንዳልዓሉ ወይ ሰባት ንዕኡ ጥራሕ ተኣሽሙ ዝገብሩ ሰባት ዓዲሞም ነቲ ጉዳይ ዘነሃህሩ ዘለዉ ነዚ ናይ ብሓቂ ሰብ ምክንያቱ እንተደኣኒ ዝሪኦሎም ሲኢኖም እቲ ዕዳጋ እንተደኣኒ ዝሒሉ እሳቶም እውን ክግደድ እዮም ተኣሽሙ ንክገብሩ ማለት እዩ ግን ክሳብ ሰብ ዝስዕቦም ዝሪኦሎም ክሊክ ዝገብር ሰብ ስጋዕ ዘሎ ግን ተኣታዊ ኣብ ጅቦኦም ስጋብ ቀፃሊ ዝኾነ እሳቶም ዝያዳ ካብ መዓልቲ ናብ መዓልቲ ከነሃህሩ እዮም ማለት እዩ ስለዚ እዚ ሓላፍነት ኩሉ በብወገኑ ሓላፍነት ክወስደሉ ዘሎ ብፍላይ ድማ መራሕቲ ሃይማኖትን ዓበይቲ ሰባትን ከምኡ እውን እተን ነፃ ዝኾና ሜድያን ኣብዚ ዓብይ ግደ ክፃወታ ይኽእላ እየን ፅቡቅ ናይ መጨረሻ ሕቶ ዘላትኒ ነዊሐይ ክሕዘካኒ ስቲል እውን ነዊሕ ዘካ ኣለኹ ወለዲ ከንታይ ተራ ክፃወቱ ኣለዎም ኣብ ኤርትራ ዘለዉ ወለዲ ብፍላይ ናብ እስራኤል መዓልታዊ እዮም ዝድውሉ ንግሆ እዮም ሚስኮል ዝገብሩ ድሓን ሓዲርኩም ሎሚ ክብሉ ማለት እዩ ሕጂ ወለዲ ከንታይ ተራ ክፃወቱ ኣለዎም ምክንያቱ መደባትና ኣብ ኤርትራ ስለ ዝስማዕ ንዕኦም ዘተኮረ ከንታይ መልእኽቲ ኣለካ ደቆም ኣብ ደገ ዘለዉ በዚ ዝኸድዎ ዘለዎ መንገዲ ከይዶም ክመፆም ዝኽእል ሳዕቤን ኦልሬዲ ትነግረኒ ኣለኻ ጉሁድ እውን እዩ ከይነገርካኒ ሕጂ እቲ ወላዲ ከንታይ ተራ ክፃወቱ ኣለዎ ኣቦ ኣደ ሓፍቲ ሓው ቤተሰብ እንታይ ተራ ክፃወቱ ኣለዎም ወላ እኳ ኣብ ደገ ዘሎ ከም ንሪኦ ዘለና ከምፅብሎ ዘለካ እንተኾነ ግን ካብ ውሽጢ ኤርትራ ናብ ደገ ዝለኣኽ መልእኽቲ እንታይ እንተኾነ እዩ ኣድማዒ ተራ ዝህልዎ ሓደ ከም ወለዲ ምናልባት እቲ ዘለዎም ዕድል ነዚ ጉዳይ እዚ ኩሉ ብተኣሽሙ ክከታተልዎ ምስቲ ኣብ ሃገርና ዘሎ ማለት እዩ ሕፅረታት ናይ ኢንተርኔት ይኹን ናይ ተኣሽሙ ምናልባት ብዙሕ ኣይክኸውን እዩ ግን ብዙሕ ፈልጥዎ ግን እቲ ዝፈልጥዎ ግን ኣብኡ ዓብይ ግደ ኣለዎም ንደቆም ናይ ምምካር ዓገብ ናይ ምባል እዚ ነገር እዚ ባህልና ኣይኮነ ታሪክና ኣይኮነ ኣብ ህዝብና ኣብ ታሪክና ስኒ ናይ ደም ምፍሳስ ኣብ መንጎ ኣውራጃታት ይኹን ኣብ መንጎ ሃይማኖታት ይኹን ኣብ መንጎ ብሄራት ይኹን ስኒ የብልና ኣብ ውልቀ ሰባት ክርከብ ይከኣል እዩ ተፈጥራዊ ምግርጫው ወይ ብሓደጋ ድዩ ብተኣሽሙ ድዩ ናይ ደም ምፍሳስ ይርከብ እዩ ግን ዓበይቲ ዓድን ሽማግለታትን ኣውፂኢካ መፍትሒታት ተገይሩሉ እቲ ደም ይድቅስ ማለት እዩ እንተዘይ ኮይኑ በዚ መልክዕ ንሪኦ ዘለና ሕጂ ኣብ
ኣብ ሶሻል ሚድያ ግን ኣብ ታሪክ ናይ ህዝብና የለን ኣይተረኣየን ከምኡ ታሪክ የብልናን ስለዚ እቶም ወለዲ ዓብይ ሓላፍነት ኣለዎም ማለት እዩ ንደቆም ምምካር እቲ ሓቀኛ ታሪክ እቲ ሓቀኛ ከም ሕብረተሰብ ንሕና ከመይ ኢልና ኢና ተሳኒና ምስ ኩሉ ፍልልያትና ሃይማኖታትና ብሄራትና ኣውራጃታትና ግን ኣብ ነንሕድና ብምክብባር እዮም ወለድና ኣሕሊፎሞ እዚ ከዓ ነቲ ሃብትናትና ስለዚ እዚ ምናልባት ገለገለ መንእሰያት ኣፀቢቖም ከይስተማቐርዎ ከይፈለጥዎ ዝወፁ እንተደኣ ሃልዮም ንዓዓቶም እዚ መልእኽቲ እዚ ምብፃሕ ከም ስድራ ቤታት ዓብይ ሓላፍነት ኣለዎ ፅቡቅ እምበር ኣነ ዝነበረኒ ሕቶታት ወዲእ ኣለኹ ናይ መጨረሽታ ለበዋ ምኽሪ ክሰምዕ ካባኻ ካልእ ግዜ ብሞያኻ ወይ ብካልእ ዛዕባ ክንራኸብ ተስፋ ገብር ንሎሚ ግን ስለዝሃብካን ግዜ ሓበሬታ ምኽሪ ኣመስግነካ ርእይትኻ ወይ ከዓ ምኽርኻ ንፅበ መጀመርያ የቀኒየለይ ነዚ ዕድል እዚ ዝሃብካኒ ብጣዕሚ ኣገዳስን እዋናውን ዝኾነ ኣርእስቲ እዩ ከምቲ ዝበልናዮ ምናልባት እዚኣ ሓንቲ ንእሽተይ ካብቲ ዝበልናዮ ሜድያ ክፃወቶ ዘለዎ ግደ ኣብ እዚ ጉዳይ እዚ ናይ ምህድኡ እቲ ልዝብ ዝብል ንሱ ከም መፍትሒ ንሱ ከም ነቲ ዘለና ዝተፈላለየ ኣረኣያታት ዝተፈላለየ ተኣሽሙ ክነፅብበሉ እንኽእል ኣገባብ ስለ ዝኾነ ኣብ ዘለናዮ ቦታ ልዝብ ብምፍጣር ወላ ነቲ ተፈጢሩ ዘሎ ሕጂ እውን ሽግራት ክንፈትሖ እንተደኣ ኮይና ከም ህዝቢ ከም ሕብረተሰብ ኮፍ ኢልካ ተላዚብካ እቲ ባይታ ናይ ምፍጣር ንሱ እዩ እቲ መፍትሒ ሕጂ እውን እቲ ሰብ ኣብ ልቡ ተመሊሱ ካብቲ ዝኸይድ ዘሎ ጉዳይ ምክንያቱ ሳዕቤናቱ ከቢድ እዩ ንውልቀ ሰባት ይኹን ከም ሕብረተሰብ ስለዚ እዚ ሳዕቤናት እዚ ኣብኡ ካብ ዝለዓሊ ከይከይድ ገደብ ክንገብረሉ ሓላፍነት ናይ ኩልና እዩ በብወገና ኣብ ዘለናዮ ቦታ ከምቲ ዝበልኮ ከዓ ደጊመ ሕጂ መራሕቲ ሃይማኖት ዓብይ ሓላፍነት ኣለኩም ነዚ ጉዳይ እዚ ናይ ምእራሙን ናይ ምህድኡን ሓላፍነት ኣለኩም ስለዚ ገዲኹም ክትፃወቱ ለበዋይ በዚ ኣጋጣሚ እዚ ከቕርብ ይደሊ ማለት እዩ نونا زي مسكنك كان جنر الناصر نورو خبش ودن ستوكهولم نلومي زنبرنا مدب ودينا لنا خالق زي بخالد حستو يبتماسات حستو نراح تصفى قبر نلومي زي مسكنك